ሰላም፣ ከመይ ትውዕሉ ክቡራት ሰማዕትና? ብሃርመኒ ሚድያ ንሎሚ ሰኑይ 8 ግንቦት ዝተዳለወ ሓፀርቲ ዜናታት ሃገራት ኖርዲክ እንሆ። ፈለማ ቀንዲ ነጥብታቱ። ኣብ ገበን ዝዋፈሩ መንስያት መሰል ዜግነት ክሕደጉ ከም ዝኽእሉ ተገሊጹ። ኣብ ሽወደን ሓድሽ ሕጊ ጸረ ግብረ ሽበራ ክተኣታቶ እዩ ተባሂሉ። ኣዲኡ ዝቐተለ ወዲ 22 ዓመት መንእሰይ ንዕድመ ይፍታሕ ማእሰርቲ ተፈሪዱ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ዜግነት ሽወደን ንምርካብ ክማላእ ዝግባእ ረቋሒታት ከትርሩ ድሌት ከም ዘለዎም መንግስትን ሰልፊ ዴሞክራትናን ገሊጾም። ትማል ሰንበት ሚኒስተር ስደተኛታት ማርያ ማልመር ስተነጋድ መራሒት ጎጅለ ሰልፊ ዴሞክራትና ኣብ ባይቶ ሽወደን ምስ ዝኾነት ሊንዳ ሊምበይ ኣብ ዝሃብኦ ጋዜጣዊ ዋዕላ፣ መንግስቲ ኣብ ሕጊ ዜግነት ብርክት ዝበሉ ለውጥታት ንምትእትታው ዘኽእል መርመራ ክገብር ምዃኑ ገሊጸን ኣለዋ። ብመሰረት እዚ ዝተኣታቶ ሓድሽ ሕጊ ኣብ ከቢድ ገበን ዝዋፈሩ መንስያት ዜግነት ክኽልኡ፣ ኣብ ገለ መድያት ከኣ ዜግነት ዝሓዙ ሰባት እዚ መሰሎም ክስረዝ ዘኽእል እዩ። ሽወደን ዜግነት ናብ ኤጀንሲ ስደተኛታት መመልከቲ ዜግነት ብምእታው፣ ቆልዑን መንእስያትን ድማ ፋይል መሐበሪ ብምእታው ዜጋታት ከም ዝኾኑ ዝፍለጥ እዩ። ኣብቲ ካልኣይ ደረጃ ናይ ልደትን ካልእን መርመራታት ክካየድ ኣይጸንሐን። ብዘይካዚ መንግስትን ሰልፊ ዴሞክራትናን ዝተሓተ ዜግነት ዝሕተተሉ ዕድመ 15 ክኸውን እማመ ኣቕሪቦም ኣለዉ። እዚ ሕጂ ዘሎ ስርዓተ ዕደላ ዜግነት ዘይቁርዑ እዩ። ምኽንያቱ ኣብ ክሊ ዕድመ 15 ክሳብ 18 ዘሎን ከቢድ ገበን ዝፈጸመን መንእሰይ ሰብ መዚ ገበን ፈጺሙ ድዩ ወይስ ይጥርጠር ድዩ ከየረጋገጹ ወረቐት ብምምላእ ጥራይ ሽወደናዊ ዜጋ ክኸውን ይኽእል እዩ። እዚ ፈጺሙ ዘይምኽንያታዊ ኣሰራርሓ ስለ ዝኾነ ደው ከነብሎ ኢና ክትብል ስተነጋድ ኣብቲ ጋዜጣዊ ዋዕላ ገሊጻ ኣላ። እዚ ለውጢ ሕጊ ካብ ምውዳእ እዚ ሒዝናዮ ዘለና ዓመታት ሒዙ ተግባራዊ ክኸውን እዩ ክትብል ስተነጋድ ወሲኻ ሓቢራ ኣላ። ሊምበይ ብወገና ብዘይእኹል ምኽንያት ዜግነት ተዋሂቡ ዝነበረ ወይ ድማ ህላዊኡ ንሃገራዊ ድሕነት ሽወደን ኣብ ሓደጋ ዘውድቕ ሰብ መሰል ዜግነቱ ክስረዝ ዘኽእል መርመራ ብሰልፋ ይካየድ ምህላው ኣብቲ ኣጋጣሚ ኣመልኪታ ኣላ። ኣብ ዝመጽእ ሰነ ኣብ ሽወደን ሓድሽ ጸረ ግብረ ሽበራዊ ሕጊ ክተኣታቶ እዩ ተባሂሉ። ብመሰረት እዚ ሓድሽ ሕጊ ኣብ ንጥፈታት ግብረ ሽበራውያን ውድባት ምስታፍ ብገበን ዘኽስስ ክኸውን እዩ። ክሳብ ሕጂ ኣብ ውድባት ግብረ ሽበራ ምምሕዳራዊ ይኹን ሎጂስቲካዊ ተራ ዝጸንሖም ሰባት እንተላይ እቶም ኣብ ግብረ ሽበራዊ ውድብ ዳዕሽ ኣባላት ነይሮም ዝተመልሱ ሽወደናውያን ምኽሳስ ዝከኣል ኣይነበረን። በዚ ድማ ብመሰረት እዚ ሓድሽ ሕጊ ምስ ውድባት ግብረ ሽበራ ርክብ ኣለዎም ተባሂሎም ንዝጥርጠሩ ኣብ ውሽጢ ሽወደን ይኹን ኣብ ወጻኢ ሃገር ዝቕመጡ ሰባት ዝያዳ ምርመራታት ክግበረሎም ከምኡውን ምስዞም ውድባት ዝተሓጋገዙ ሰባት ምኽሳስ ዝቐለለ ክኸውን እዩ። ወኪላት ፈጸምቲ ሕጊ ነዞም ሰባት ክኸስዎም ዝኽእል ስልጣን ዝህብ ብምዃኑ እዚ ሕጊ ንሽወደን ከም ዘድልያ ኣብ ኣሃዱ ሃገራዊ ጸጥታ ሽወደን ዋና በዓል መዚ ኣኽባር ሕጊ ፐር ሊንቪስት ገሊጹ ኣሎ። ኣብ ኣውሮጳ ዘለዋ ዝበዝሓ ሃገራት ንብርክት ዝበለ ዓመታት ብኸምዚ ዝኣመሰለ ሕጊአን ዝመሓደራ ዝበለ ሊንቪስት፣ ኣብ ሽወደን ግና መሰል ምውዳብ ብዝብል ሕጊ ተሸፊኑ ምጽንሑ ወሲኹ ገሊጹ ኣሎ። ፖሊስ ነቲ ኣብ ሰሜን ምብራቕ ከተማ ዮቶበሪ ኣብ ልዕሊ ማሕበራዊ ኣገልግሎት ተኻይዱ ዝበሃል ዘይግቡእ ተግባር ኣመልኪቶም ኣፈናዊ ምርመራ ምጅማሮም ጋዜጣ ዮቶበር ፖስተን ገሊጻ። ሓንቲ ኮተቴ ጉጅለታት ገበን ብብዝሒ ኣብ ዝንቀሳቐስዎ ከባቢ ትነብር ብምህላዋ ህይወታ ኣብ ሓደጋ ምውዳቑ ኣመልኪቱ ንማሕበራዊ ኣገልግሎት እቲ ከባቢ ካብ ፖሊስ ዝመጾም ጸብጻብ ዘይምምዝጋቦም መርማሪት ፕሮግራም ሬድዮ ሽወደን ካሊበር ኣቃሊዓ ነይራ። ኣቦ እዛ ጓል 14 ዓመት ኮተቴ ኣባል ቤተሰባዊ ዝመሰረቱ መርበብ ጉጅለታት ገበን ምዃኑ እኳ እንተተፈልጠ፣ ፖሊስ ኣብዚ ጉዳይ ጣልቃ ዘይምእታዎም ሬድዮ ሽወደን ወሲኻ ጸብጺባ ኣላ። ቤት ፍርዲ ወረዳ ዮቶበሪ ንወዲ 22 ዓመት መንእሰይ ብመኪና ገጭዩ ንኣዲኡ ብምቕታሉ ከምኡውን ንዓርኪ ኣዲኡ ብብርቱዕ ብምቑሳሉ ዝሓለፈ ዓርቢ ንዕድመ ይፍታሕ ማእሰርቲ ፈሪድዎ። እቲ መንእሰይ መኪንኡ ናብ ኣዲኡን ዓርካን ብናህሪ ብምዝዋር እዩ ነቲ ቅስለት ፈጺምዎ። ኣዲኡ በቲ ናህሪ ን40 ሜትሮ ተደፊኣ ናብ ሆስፒታል ድሕሪ ምብጻሕ ክትመውት እንከላ፣ ዓርካ ግና ከቢድ መቑሰልቲ እኳ እንተበጽሖ ካብ ሞት ድሒኑ እዩ። ኣብታ መኪና ተሳፋሪ ዝነበረ ንእሽቶ ሓው ተኸሳሲ ብቤት ፍርዲ ናጻ ተለቒቑ ኣሎ። ክቡራት ተኸታተልቲ፣ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ኸኣ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትህቡ፣ ሓሳብ ክትህቡ ምስ ትደልዩ፣ ከምኡ እውን ሊስት ንገብር ኣለና ንሰባት ሓበሬታ ቀልጢፍና ክነብጽሓሎም ኣብ ኢመይላቶም እቲ ዝመጽእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ኸኣ ኣብዚ ቢሎ ዝብል ሊንክ ዘለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትጽሕፉ ትኽእሉ ኢኹም፣ ክትብልዎ ትኽእሉ፣ ኮመንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓጺሩ ክኸደሉ ዝኽእል ስለ ዝኾነ ኣብኡ ጠዊቕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡናን ምስ ትደልዩ ኸኣ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ፊንላንድ ብብቕዓት ሎጂስቲክ ኣብ ቅድሚት እትስራዕ ሃገር እያ ክብል ዓለማዊ ባንክ ኣብ ቀረባ እዋን ዘካየዶ ሓደ መጽናዕቲ ኣመልኪቱ። መጽናዕቲ ናይ 139 ሃገራት ምርኢት ሎጂስቲክ ብሽዱሽተ ረቋሒታት ድሕሪ ምምርማር እዩ ነዚ ተርታ ዓዲሉ ዘሎ። ኣብዚ መርመራ ስሉጥነት ስርሒት ጉምሩክ፣ ብቕዓት ትሕተ ቅርጽን ንግድን መጓዓዝያን ከምኡውን ዋጋ ኣህጉራዊ መጓዓዝያን ካልእን ኣብ ግምት ብምእታው ፊንላንድ ተወዳዳሪ ዘይብላ ናይ ሎጂስቲክ ሃገር እያ ክብል ሰሚዋ ኣሎ። ብፍላይ ድማ ጉምሩክ ፊንላንድ ኣብ ስርሒታቱ ተወዳዳሪ ዘይብሉ እዩ ዝበለ እቲ ጸብጻብ፣ ኣብ 2018 ካብ ዝነበረ ሻምናይ ተርታ ኣዝዩ ምምሕያሽ ምርኣዩ ወሲኹ ኣመልኪቱ። ምኽንያት ናይዚ ፍሉይ ብቕዓት ጉምሩክ ፊንላንድ ምስ ምልዋጥ ዓለምና ዝኸይድ ምዕቡል ስርሒት ንግድ ወጻኢ ምምዕባሎም እዩ ተባሂሉ ኣሎ። ብዘይካዚ ልዑል ብቕዓት ዘለዎ ትሕተ ቅርጺ፣ ልዑል ክኢላዊ ዓቕሚ ዘለዎም ሰራሕተኛታትን ምስ ሰብ መዝን ዓማዊልን ቆጸራ ስርሒታት ምኽባር ኣብዚ ዝርዝር ተኻቲቶም ኣለዉ። እዚ ዓወት ፊንላንድ ኣብ ጽላት ሎጂስቲክ ንዘለዋ ብርቱዕ ተወዳዳርነት ዝምስክር እዩ ክብል ዳይሬክተር ጀነራል ጉምሩክ ፊንላንድ ሃኑ ማኪነን ገሊጹ ኣሎ። እዚ ብውድብ ዓለማዊ ባንክ ዝተዋህበ ኣፍልጦ ንፊንላንድ ዓቢ ዓወት እዩ ክብል ማኪነን ወሲኹ ሓቢሩ ኣሎ። ብመሰረት ሓበሬታ ሄልሲንኪ ታይምስ። እምበኣር ክቡራት ሰማዕትና፣ ንሎሚ ሶኒ 8 ግንቦት ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።